ሰላም ዝኸበርኩም ተኸታተልትና ከመይ ትውዕሉ እምባርከስ ናይ ሰዓት ዜናታት ዘመጽአኩም ኣለኹ መጀመርታ ግን ኣርእስተ ዜና ኮሌጅ ስነ ፍልጠት ማይ ነፍሒ 260 ተምሃሮ ብዲግራ መሪቖም ውሽጣዊ ምብስባስ ህወሓት ብዙሕ መዘዛት ከም ዘለዎ ተገሊጹ ኣብ ባተከሰብ ዘጋጠም ሓደጋ ጃልባ 12 ሰባት ሞይቶምን ካልእን ዝብሉ ዜናታት ሒዝና መጺናኩም ኣለና ሰናይ ምክትታል ምስ ውድድር ኦሎምፒክ ፓሪስ ተታሒዙ ዝወፀ እዋናውን ኣገዳስን መግለጺ ኣብ ምድላዋትን ግጥማትን ኦሎምፒክ ፓሪስ 2024 ታሪክ ዝሰርሑ ዘለዉ ኣባላት ሃገራዊት ጋንታ ኩዕሶ ሰኪዔት ደቡብ ሱዳን ሳውት ሱዳን ባስኬትቦል ቲም ዳርጋ ብምልኦም ስደተኛታት እዮም ኣብ ጽባሕ ኦሎምፒክ ፓሪስ ነታ ጎብለል ናይ ኩዕሶ ሰኪዔት ሕብራት መንግስታት ኣሜሪካ ምስ ፈተነዋ ብጸቢብ ናይ ሓደ ነጥቢ ፍልልይ ጥራይ ምስ ተሳዕሩ ኣቓልቦ ማሕበረሰብ ዓለም ክስዕቡ ኽኢሎም ኣለዉ ገለ ኣባላት እዛ ሃገራዊት ጋንታ ኣብ ሃገርና ዝኾነ ናይ ኩዕሶ ሰኪዔት تحت قرص يخون رسن ودرات يبلنان أخب كاب سدتنياتات وي بانش اوف ريفيجيز تراينا نا أمريكا خا بدينا يقبلون تسمع من رم باريس أولمبيك فالليمو درودما نا كاريبيانا ويتاجر بورتوريكو بقفح سعرم عاتسقع مالهم حجي تابزي تقد بنا زلانت بي كاتل العالم نا هاجرنا سدتنياتات إيرتراوين جيت أوعو ترف كم زبقانتات ترنيفهم هاجر من بانديرا من وكرم أب هاجراو قد ماتن كالنت فتاتن كرايو بولكون جازيف بدو يزقات مم مغنياتو اتنا هاجرنا إيرترا قد أزيو بوليتيكا ملكة highly politicized زحزم عقنو زحلف نايتات أو وفري و excessive hostilities بستفل عليهم مخنات تسددهم أو بتعز نبرو زيكاتات تترف كم زعينة وطنات كلهم بولكي هاجراو درفي مزافريون كساب من الورقات أو باز خير كستاتي زقات مم إيرتراوين سدتنياتات يكونن مثل زيقنات كالوت هاجرات رخبون كسابنا بهاجرهم قد تجيشهم باسبورتهم يمزمن تلوم إذ وردنا شجر فلت قربتي خن فتاويه لدام عبرس الزون إيرترا أو وشتا يخون قربا بتازيوم مرسمات سلاتي سلزفريت مس ممتانات ندمانا بعد وتاي سلز تسدو أو وشتي إيرترا محبرسب بمأتاو سللتي كاسستن حنكرتن جزء أحواتهم بمخن ناتاتهم جزيف ألتاو ترى يتصاوت لهم إذا أبرس إيرتراوين سدتنياتات زلو تساقم منبار عبدو بسوداناويان يلن مبزحتيوم ناي عبا وراءاتهم بسنكو كينات حد ناي دحنت قداي أبا identity crisis التقلل ناي كتبان دخنتن شجراتيو نحد حدامون آيت سبابونيم بزخنا إذا أبرس إيرتراوين سدتنياتات زسان حفلي بوليتيكا ملكة زلو عمد زبق على زمن كهربايم ኮሌጅ ስነ ፍልጠት ማይ ነፍሒ 260 ተምሃሮ ብዲግሪ ኣመሪቖም ኮሌጅ ስነ ፍልጠት ማይ ነፍሒ ብዝተፈላለዩ ዓውድታት ዘምሃሮም 55 ሚእታዊ ደቂ ኣንስትዮ ዝርከቦም 260 ተምሃሮ ትማሊ 28 ሓምለ ብዲግሪ ኣመሪቖም ሚኒስተር መሬትን ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስማዕ መደረ ንተመረቕቲ ወለዲ መምህራንን ኣለይትን እንቋ ሓጎሰኩም ብምባል ኣብዚ ዓለምና ብቴክኖሎጂ ትረቃቐሉ ዘላ እዋን ተወዳዳሪ ፍልጠትን ብቕዓትን ምዕጣቕ ነቶም ምስ ግዜ ዝመፁ ብድሆታት ንምምካት ከም ዘኽእል ገንዚቦም على تمام مرأتا كينو مجلس تحقاس خير عزوز قداسنت كم زلوا أصدقاء مينستر تسفاي تمرأت تسفوات كمون جبزنان عند سيانو هركتات كخونو بخلو بالحد ما مع باله حزب من هاجر من الجامم كبركتو تثبيت كم زكبر لهم أبرهم دين كولج نفلتات ماي نفعي بروفيسور جبراياس كرم بوغانو أبزن مبل 10 شعات تجزيز كير زلو سنة سرعات سمرقو زلو تمهارو بسنة وقت سنة قمم statistics سنة حساب فيزيكسن سنة مدرن 4 عامات تمرتهم زازم مخانم بمحبار أبز حلف 3 عامات بتخطط للزترائي كاب 500 ميتويت على قطر تمرأت دك أنستيو بزحت رايزي كونست ودادرنتنون زرقي كم زخنا قالتهم تنبل من مرقتاز غسم كيفلتت بجبرنا مسكر أتبقسل أوانيم زبالة وكيل تمرأت دما أبستوفر له أمام نحبرة سبم بحلف النت كجلجلو قربات مخانم الرقاقيتهم وشتاو مبسباس هوحات بزح مزازات كم زلوه تقاليتهم أب كبير وشتاو مسحابن مكفال انتشمي مزلو 5 عامات زعد مو بوليتيكا ودب حزب ويان حرنة تقراي وهوحات سلمون أبدا هونتات الله مبال كتسيل اللهم أفسفل عليه مدرخات كبت حدقاتات مكوج جالن مبتن نوقوان فو 5 مزاز فلات هوحات كلمة معلتات أبزوت مقلتي أب تاريخ 5 عامات رئي وزي فلت ناب أفدق مبتن زبت صح كبير فتنا هم زقاتو ما يوقعو كير زلهم وشتاون دقاون قدات أب مواتر تغركيرو زلو زي
ዕድመ ጸገብ ውድብ ኣብ መቐለ ከካይዶ ዝጸንሐ ነዊሕን ተደጋጋምን ኣኼባታት ላዕለዎት ካድራቱ ምዛዘም ኣብ ዘውፅኦ መግለጺ ውልቀ ረብሓኻ ምቕዳም ንህልውና እቲ ውድብ ናብ ሓደጋ ከም ዘእትዎ ኣስሚሩሎም። ቢቢሲ ዘዘራረቦ በዓል ሞያ ሕግን ተንታኒ ፖለቲካን ተኽሊት ገብረ መስቀል ኣብ ውሽጢ ህወሓት ዘሎም ክፍፍል ስልጣን ናይ ምቁፅጻር ቃልሲ ዝወለዶ እዩ ነይሩ። ኣብዚ እዋን ግን ካብ ውሽጣዊ ድስካለ ብዝሰገረ ብናይ ደገ ኣካላት እውን ዝድፋእ ኮይኑሎ ይብል። ህወሓት ኣብ ዝሓለፉ 50 ዓመታት ኣጋጢሞ ዘይፈልጥ ምክፋል ከም ዘጋጠሞ ገሊጹሎም ኣይተጋግዩን እቲ ሓቂ ንሱ እዩ ሕጂ ዝርከበሉ ደረጃ ናይ ድስካለ እዩ ኣብ ሕልፉ እዋናት ዘጋጥሞ ምክፋላት ምስ ናይ ቃልሲ ሓሳብ ወይ ስትራቴጂ ንፅረት ከምኡውን ነቲ ውድብ መን ይውንኑ ኣብ ዝብሉ ዘተኮሩ እዮም ነይሮም ዝብል ኣቶ ተኽሊት ኣብዚ እዋን ግን ብፍላይ ካብ 1993 ዓመተ ምህረት ገዝ ንድሓር ኣብ ናይ መወዳእታ ደረጃ ድስካለ ከም ዝርከብ ይገልጽ። ቅድሚ ሕጂ ኣብ 1969 1977 ከምኡውን 1993 ጸጋማት ኣጋጢሞሞ ዝነበሩ ጸገማት ዓበይቲ ምንባሮም ዝዝከር ሓደ ካብ ላዕለዎት መሪሕነት ህወሓትን ፕሬዚደንት ክልል ትግራይ ዝነበረን ኣብዚ እዋን ከዓ ኣባል ላዕለዋይ መሪሕነት ውድብ ፖለቲካ ዓረና ትግራይን ዲሞክራሲን ልዕላውነትን ኣቶ ገብሩ ኣስራት እቲ ናይ ሎሚ ግን ዝኸፈ ከም ዝኾነ ይድምድም። እዚ ናይ ሎሚ ግን ከምቲ ንሳቶም ዝብልዎን ኣነ እውን ዝሪኦን ካብ ኩሎም ዝኸፈ እዩ። ዝኸፈ ዝገብሮ ከዓ እቲ ውድብ ባዕሉ እውን ከም ዝበሎ ኣሪጉን በስቢሱን ሓሳብ ዝበሃል ወዲኡን ህዝቢ ክመርሓሉ ኣብ ዘይክእለሉ ደረጃ ዝበፅሓሉ እዋን ክብል የረድእ። ምናልባሽ ዝሓሸ ክበሃል ዝኽእል ናይ ለውጢ ሓሳብ ዘለዎም እቶም ኣብ ግዜያዊ መንግስቲ ዘለዎም መሪሕነት ከም ዝኾኑ ብምሕባር ንሳቶም እውን ግን ዝኾነ ለውጢ ክነምፅእ ኣለና ዝብሉ ግን ከዓ ኣብቲ ዝፀንሐ ኣተሓሳስባ መሰረታዊ ዝበሃል ዝላ ዘለዎም ኣይኮነን ክብል ይገልጾም። ተኽሊት ብወገኑ ኣብ ናይ መወዳእታ ደረጃ ዝበፅሐ ደረጃ ድስካለ ክብል ዝገለጾ ውሽጣዊ ዘይምስንያትን ምክፋልን ህወሓት ነቲ ውድብ መህሳይ ጥራይ ዘይኮነስ ምስ ደገውን ብምልታም ኣብ ልዕሊ ህዝቢ ትግራይ ኩናት ንኽእወጅ ባይታ ከም ዘመቻችእ ይዛረብ። ብዓቕሚ ምስ ዘይምጣጠኖም መጋጥምቲ ገጢሙ ምስቶም ኒዮሊበራሊስት ሓይልታት ክብል ዝነቕፎም ዓለማውያን ሓይልታት እውን ተላቲሙ ናብ ዝተሰዓርናሉ ኩናት ኣእትዩና ኢሉ ኣብ ውሽጢ ላዕለዎት መሪሕነት ህወሓት ከቢድ ምክፋል ተፈጢሩ ምህላው ንቢቢሲ ዝሓበረ ኣቦ ወንበር ማእከላይ ኮሚሽን ቁፅፅር ህወሓት ኣቶ ተክለ ብርሃን ኣረጋይ ብወገኖም ናይ ኩሉ መንቀሊኡ ውሽጣዊ ሕማቕ እምበር ደጋዊ ፀገም ኣይኮነን ይብል። ዝፀንሐ ሕማቕ ኣሎ። እዚ ከዓ ስርዓታዊ ሕማቕ እዩ። ኣመራርሓ ካብ ዕላማ ክርሕቕ ከሎ ነቲ ውድብ ይፅይቖም። ኣመራርሓ ማእከሉ ጥቕምን ስልጣንን ገይሩሎም ኣብ ውሽጢ ውድብ ርኡይ ዝኾነ ክልተ ናይ ኔትወርክ ምትእስሳር ተፈጢሩሎ እዚዩ ንኹሉ ዘሪግዎ ክብል ኣረዲዩ። ዝበለየ ኣተሓሳስባ ሒዝካ ጉባኤ ምክያድ ዘምፅኦ ለውጢ ኣይክህሉን እዩ። እቲ ጉባኤ እንተካይዶም ድማ ነቶም ብኸባቢያውነትን ንኣብይ ቀዳማይ ሚኒስትር ብምድጋፍን ኣብቲ ሰነድ ከሲሰሞ ዘለው ከወግድዎም እዮም። እቲ ሓቂ ግን በቲ ሕማቓት ዝግለጹ በዓልቶም እናሃለው ነቶም ቁሩብ ለውጢ ዝፈታትኑ ዘለው እንተኣልየሞም ዝመጽእ ለውጢ የለን። ነቲ ጉባኤን ካልኦት ውድባዊ ጉዳያትን ናይ ምክትታል ሓላፍነት ዘለዎ ማእከላይ ኮሚሽን ቁፅፅር ህወሓት ዕላማን ኣካይዳን መበል 14 ጉባኤ ህወሓት ልዕልነት ኣለና ብዝብሉ መሪሕነት እቲ ውድብ ከምዚ ተጨውየ ምግላጹ ይዝከር። ዕላማ ናይቲ ምድላዋት ዝግበረሉ ዘሎ ጉባኤ ብዝተጎጀሉ ላዕለዎት መራሕቲ ተጨዊ ዝበለ መግለፂ ኮሚሽን ቁፅፅር እቲ ውድብ ኣባላቱ ካብ ኣሰናዳኢት ኮሚተ ስሒብሎም። ኣብ ወንበር ማእከላይ ኮሚሽን ቁፅፅር ህወሓት ኣቶ ተክለ ብርሃን ኣርኣያ ብጉጉይ መንገዲ ክኸይድ ዝደሊ ሓይሊ ስለ ዘሎ ነዚ ንምኹናን ኢና መግለፂ ውፅኢና ምድላው እቲ ጉባኤ ግልጽነት ይጎድሎ ኣሎ ክብል ንቢቢሲ ተዛሪቦም። በዓል ሞያ ሕግን ተንታኒ ፖለቲካን ተኽሊት እቲ ጉባኤ ህወሓት ብዝነበሮ ብልጫን ኔትወርክን ተጠቂሙ ገበሮ ዘሎ ምጉያይ ክብል ይገልጾም። እዚ ኣካይዳ ከዓ ንህወሓት ህልውንኡ ናብ ሓደጋ ዘእቱ ከም ዝኸውን ንትግራይ ከዓ ብኡ ልክዕ ናብ ክልተ ክመቕላን ናብ ሓደጋ ከእትዋን ከም ዝኽእል ስክፍታው የቐምጥ። ኣብ ሩባ ተከዘብ ዘጋጠመ ሓደጋ ጃልባ 12 ሰባት ሞይቶም። ኣብ ኢትዮጵያ ክልል ኣምሓራ ኣብ ሩባ ተከዘ ጃልባ ዝተሓለቶም ብውሕዱ 12 ሰባት ከም ዝሞቱ ጸብጻባት ይሕብር ኣለዉ። እታ ብዕንጨይቲ ዝተሰርሐት ጃልባ ኣብቲ ሩባ ናብ ስነ ስርዓት ቀብሪ ዝኸዱ ገያሹ ኣሳፊራ ትጓዓዝ ከም ዝነበረት ተገሊጹ። እታ ጃልባ ብሰንኪ ዘጋጠማ ጋሻ ውሕጅ ድማ ኣብቲ ሩባ ተገጢሙላ። እቲ ሓደጋ ከም ዝሰዓበ ኤጀንሲ ማዕከን ዜና ኣምሓራ ኣቃሊሕሎም። እቲ ሓደጋ ኣብ ዘጋጠመሉ እዋን ናብታ ጃልባ 26 ሰባት ተሳፊሮም ከም ዝነበሩ ይግመት። እቶም ብህይወት ዝተረፉ ሰባት ንሕክምና ናብ ሆስፒታል ከም ዝተወስዱ ዝሓበረት ማዕከን ዜና ካብኣቶም ኣመና ዝተጎዳ ሓደ ህፃን ይርከቦም ክብል ኣፍሊጡ። ክሳብ ትማሊ ሰንበት ኩሉ ሬሳ ናይቶም ዝሞቱ ካብቲ ሩባ ተረኺቡ እንተኾይኑ ዛጊት ንጹር ኣይኮነን። ሩባ ተከዘ ዘሳግር ካብ ጥቕሚ ወፃኢ ዝኾነ ድልድል ንምጽጋን ዝተጀመረ ስራሕ ኣብ ዝሓለፈ ወርሒ ክዛዘም ከም ዝነበሮ ሓደ በዓል መዚ እቲ ከባቢ ሓቢሩ። ዓለም ለኻዊ ማዕከናት ዜና ናብ ሰሜን ኢትዮጵያ ከይደን ጸብጻባት ክሰርሓ ኣብ ሰበስልጣን እቲ ሃገር ተኸልኪሎም ኣለዉ። ኣብ ኣምሓራ ኣብ መንጎ ሰራዊት ኢትዮጵያን ብስንፋኖ ዝፍለጡ ዕጡቓት ኣምሓራን ውግኣት ከም ዘለውን ዝፍለጥ እዮም። መንባር ከስ ኸብርኩም ተኸታተልትና ናይ ሰዓት ዜና መሰናዶ ናብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም